سلام كميت خنو كبرات تخاتلتي جي استريو نحجم بقر زت فلاليو حدشت معبالتات حيزلكم قريب اللقو سناي مكتتال ጋዜጠኛታትን ፖለቲከኛታትን ስዊዛውያን አብታ ሀገር ዝር ዘሎ ሐደገኛ ምትፍናን ደገፍቲ ስርዓት ግደፍ እንደለይት ፍትህን ስጉምቲ ኩሰደሎ ንመንግስት ተሃገር ጻውዒት ይቅርቦ ከም ዘለዎ ጋዜጣታት ተሃገር አቃሊሐን አብዝ ሶሙን አብታ ሀገር አብ መንጎ ደገፍትን ተቃውምትን ንዝር አዩ ጎንጽታት ብዝምልከት ዶኪመንታሪ ፊልም ድሕር ምዝርግሖ አቃልቦ ሚዲያታትን ጋዜጣታት ንተሃገር ስሒቡ ከም ዘሎ ዝጠቐሰ እቲ ሓበሬታ እዚ ንውሕስነ ፀጥታ ተሃገር እውን ኣብ ሓደጋ ዘእቱ ብምዃኑ መንግስቲ ተሃገር ግቡእ ቆላሕታ ብምሃብ ስጉምቲ ክወስደሊኦም ጋዜጠኛታትን ፖለቲከኛታት ንተሃገር ጻውዒቶም የቕርብለዉ ዝበለ እቲ ሓበሬታ አብ ኤርትራ ዘሎ ምሕደራ ዓፋንን ጨቋንን ምዃኑ ብመሰረት ካብ ቤት ፅሕፈት ውድብራት ሃገራትን ተጣበቕቲ ሰብኣዊ መሰላትን ዝቐርቡ ዘለዉ ፀብጻባት ከም ዘረጋግፅዎ ዘዘኻኸሩ እቶም ኣካላት ከምዚ ዝበለ መንግስቲ ኣብ ዘዳልዎ ፅምብላት ዝሳተፉን ዝከላኸሉን ሰባት ኣብ ቅድሚ ሕጊ ቀሪቦም ዘቕፅዖም ብምዃኖም ስጉምቲ ክውሰደሎም ይግባእ ክብሉ ከዓ ብትሪ ኣተሓሳሲቦም ነዚ ኣብታ ሃገር ዝርአ ዘሎ ሓደገኛ ምትፍናን ደገፍትን ተቃወምትን ጠንቂ ናይዚ ንዝኾነ ፅምብላት እቲ መንግስቲ ክብሉ ንዝገለፅዎ እቲ ስርዓት ዝውድቦም መደባት ምኽልካልን ደገፍቱ ንዝኾኑ ግብሪ ዝኸፍልዎን ንሱ ኣብ ዘዳልዎ ፅምብላት ዝሳተፉን ሰባት ስጉምቲ ምውሳድን ምዃኑ ድማ ብጥብቂ ኣተሓሳሲቦም መንግስቲ ስዊዘርላንድ እቲ ኣብታ ሃገር ዝርአ ዘሎ ምትፍናን ደገፍቲ እቲ ስርዓትን ተቃወምትን ብዕቱብ ይምርምሮ ከም ዘሎ ዝግለ ኮይኖም ብፍላይ እቶም ነቲ ኣብቲ ሃገር ዝግበር እቲ ስርዓት ዝውድቦም ፅምብላት ንህዝብና ዘይውክሉ ካብ ምዃን ሓሊፎም ንኩናትን ፅልእን ዝጉስጉስ እዮም ብምባል ተሪር ተቃውሞታት ዘካይዱ ዘለዎ ኣባላት ብርጌድ ንሓመዱ ሕቶኦም ግቡእ ቆላሕታ ሂቡ ይምርምሮ ከም ዘሎ ፀብጻባት የመልክቱ እንታይነቶም ዘይተረጋገፁን ጠንቂ ጥዕና ክኾኑ ዝኽእሉን ኣልኮላዊ መስተታት ብብዝሒ ናብ ትግራይ ይኣትዉ ስለ ዘለውን ሕብረተሰብ ግቡእ ጥንቃቐ ንኽገብር በዓል መዚ ቁፅፅር መግቢ መድሃኒትን ትካላት ጥዕናን ትግራይ ኣተሓሳሲቦም ብረቡዕ ካብ ኣዲስ ኣበባ ብክልተ ኣይሱ ዝዓይነተን ዝተፃዕነን ዝተዛብዐ ሓበሬታታት ዝተለጠፈሉን ዝተፈላለየ ኣልኮላዊ መስተታት ኣብ ቁፅፅር ከም ዝወዕለ ዝሓበረ ሓላፊ በዓል መዚ ቁፅፅር መግቢ መድሃኒትን ትካላት ጥዕናን ትግራይ ኣቶ ጣዕሚ ዓረዶም ሕብረተሰብ ዘድሊ ጥንቃቐ ንኽገብር ኣተሓሳሲቦም እቶም ኣብ ቁፅፅር ዝወዓሉ ዘይሕጋዊ ኣልኮላዊ መስተታት ዝፈረዩሉ እዋን ይኹን ኣገልግሎቶም ዘብቅዕሉ ነንበይኑን ዝተዛብዐን ምዃኑ ዝሓበረ ኣቶ ጣዓመን ካልኦት እውን ብብዝሒ ኣብ ዕዳጋ ዝወዓሉ ክህልው ከም ዝኽእሉ ብምግንዛብ ልዑል ጥንቃቐ የድሊ ክብል እዩ ኣጠንቂቑ ዘሎ መንግስቲ ኬንያ ብርቱዕ ዝናብ ይቕፅል ብምህላዎ ኣብ ጥቓ 178 ዲጋታትን ዕቋር ማይን ዝነብሩ ሰባት ካብቶም ከባቢታት ክጉዕዙ ኣዚዞም ሚኒስትሪ ውሽጣዊ ጉዳያት እቲ ሃገር እቶም ማያዊ ኣካላት መሊኦም ወይ ዳርጋ ክመልኡ ስለ ዝቐረቡን ኣብ ዝኾነ እዋን ክፈሱ ስለ ዝኽእሉን ኣብ ከባቢኦም ንዝነብሩ ሰባት ልዑል ሓደጋ ኣንፀላሊዎ ምህላዎም ኣጠንቂቖም ኣብ ጥቓ እቶም ድጋታትን ዕቋር ማይን ዝነብሩ ሰባት ከምኡ ውን ኣብ ጥልቁይ መሬት ከባቢ ሩባ ናይሮቢ ኣብ ውሽጢ 30 ሜትሮ ርሕቀት ዝርከቡ ነበርቲ ካብ ትማል ሓሙስ ጀሚሩ ኣብ ውሽጢ 24 ሰዓታት ክወፁ ኣተሓሳሲቦም ኣብዚ ቀረባ እዋን ዝወቅዐ ብርቱዕ ዝናብ ኣብ መላእ ኬንያን ታንዛንያን ከቢድ ዕልቕልቕን ምህማም መሬትን ኣስዒቢኦም ኣብ ኬንያ ካብ ወርሒ መጋቢት ጀሚሩ ኣስታት 188 ሰባት ክመቱ ከለዎም ካልኦት 90 ድማ ዳሃዮም ከም ዝጠፍኡ ናይ ቀረባ እዋን ወጋዕዊ ግምታት የመልክቶ ኣብ ታንዛንያ እውን 155 ሰባት ሞይቶም እዮም ኣብ ጥቓ ማይማይህ ትበሃል ከተማ ኣብ ዝርከባ ዓድታት ኬንያ ሰባት ደቂሶም እናሃለዉ ብዘጋጠመ ምህማም ጭቃ ብውሕዱ 50 ሰባት ከም ዝሞቱ ይሕበር ሰበስልጣን እቲ ሃገር ኣብ ዝቕፅሉ መዓልታት ዝያዳ ፅንኩር ኩነታት ኣየር ትፅቢ ስለ ዝግበር እቲ ኩነታት ክገድድ ከም ዝኽእል ይእምቱም እቲ ኣብ ገማግም ባሕሪ ዝርከብ ዞባ ሂዳያ ዝበሃል ህቦብላ ከጋጥሞ ተኽእሎ ዘሎ ኮይኖም እዚ ድማ ኣብ ህንዳዊ ውቅያኖስ ንዘሎ ንጥፈ
ንጥፈታት ኃይል ባሕሪ ክጸሎ ዝኽእል ብርቱዕ ዝናብ ዓበይቲ ማዕበልን ብርቱዕ ንፋስን ከስዕብ ይብል ቤት ጽሕፈት ፕረዚደንት ኬንያ ዊልያም ሩቶ ክፍሊ ሜትሮሎጂ ኬንያ ናይሮቢ ካብቶም በቲ ክቦብላ ብዝኸፍአ ዝህሰዩ ከባቢታት ከም ትኸውን እውን ትፅቢት ይግበረሉ ሚኒስትር ውሽጣዊ ጉዳያት ኬንያ ኣብ መላእቲ ሃገር ዘሎ ሓመድ ሙሉእ ብምሉእ ማይ ስለ ዝጸገበ እቲ ኩነታት ክኸፍእ ከም ዝኽእል እዩ ብትሪ ኣጠንቂቑ ዘሎ ቱርኪ እስራኤል ብሰንክቲ ኣብ ልዕሊ ቃዛ ተወስዶ ዘላ ወታደራዊ ስጉምትታት ኣብ ወሽመት ቃዛ ዝተጋደደ ዘሐዝን ሰብኣዊ ቁልውላው ብምጥቃስ ምስ እስራኤል ዝነበራ ኩሎ መድያዊ ርክብ ንግዲ ጠጠው ምባላ ሓቢራ ሚኒስትር ንግዲ እታ ሃገር እዚ ስጉምቲ ክሳብ እስራኤል ናብ ቃዛ ዘይተቋረፅን እኹሉን ረድኤት ክኣቱ ተፍቅድ ከም ዝጸንሕ ድማ ኣፍሊጡ ኣብ ዝሓለፈ ዓመት ኣብ መንጎ ክልቲአን ሃገራት ዝነበረ ንግዳዊ ርክብ ኣስታት 9 ቢልዮን ዶላር ዝግመት ከም ዝነበረ ጸብጻባት ዘመልክቱ ኮይኖም ሚኒስትር ጉዳያት ወፃኢ እስራኤል ብወገኑ ፕረዚደንት ቱርኪ ረሲብ ጣይብ ኤርዶጋን ልክዕ ከም ውልቀ መላኺ ይዋሳእ ኣሎ ክብል ከሲሱ ብተወሳኺ ኤርዶጋን ረብሓ ህዝብን ነጋዶን ቱርኪ ከምኡውን ንኣህጉራዊ ንግዳዊ ስምምዓት ዕሽሽ ይብልና ኣሎ ክብል ኣብ ትዊተር ጽሒፉ ሚኒስትር ጉዳያት ወፃኢ እስራኤል ወሲኹ ምስ ቱርኪ ንዝግበር ንግዳዊ ርክብ ኣማራጺታት ክርከቦ መምርሒ ከም ዝሃበ ኣፍሊጡሎም ቱርኪ ኣብ ዝሃበቶ መግለጺ እቲ ንግዳዊ ምቁራጽ ንዅሎም ፍርያት ዝሽፍን ምዃኑ ክትገልጽ እንከላ መንግስቲ እስራኤል ናብ ቃዛ ዘይተቋረጽን እኹሉን ወሓዚ ሰብኣዊ ሓገዝ ምእታው ክሳብ ዘፍቅድ ቱርኪ ነዞም ሓደስቲ ስጉምትታት ብጥብቂ ክትግብሮም ምዃና ድማ ትሕብር እታ ዝበዝሐ ክፋል ማሕበረሰብ እስላም ዘለዋ ቱርኪ ብ1949 ፈላመይትን እስራኤል ኣፍልጦ ዝሃበት ሃገር ኮይና ኣብ ዝሓለፈ ዓሰርተታት ዓመታት ግን ዝምድናታትን እናተሓላለኸ ክመጽእ ጸኒሑ እዩ ኣብ 2010 ድማ ቱርኪ ምስ እስራኤል ዝነበራ ዲፕሎማስያዊ ርክብ ኣቋሪጻቶም ክልታዊ ዝምድናታትን ኣብ 2016 ናብ ንቡር እንተተመልሰ እኳ ድሕሪ 2 ዓመት ግን ኣብ ዶብ ቃዛን እስራኤልን ተቃውሞታት ኣብ ዝካየደሉ ዝነበረ እዋን እስራኤል ዜጋታት ፍልስጤን ብምቕታላ ብዘጋጠመ ምስሓብ ክልቲአን ሃገራት ንሓድ ሕደን ላዕለዎት ዲፕሎማስኛታት ሰጒጎን ፕረዚደንት ቱርኪ ረሲብ ጣይብ ኤርዶጋን ድሕሪ እቲ ዝሓለፈ ዓመት ብ7 ጥቅምቲ ሓማስ ኣብ ልዕሊ እስራኤል ዝፈጸሞ መጥቃዕቲ እስራኤል ብዛዕባ ትወስዶም ዘሎ ስጉምትታት ዝህቦ ነቐፌታታት እናሓየለ ይመጽእ ኣሎም ፕረዚደንት ቱርኪ ኣብ ዝሓለፈ ወርሒ ጥሪ ቀዳማይ ሚኒስትር እስራኤል ቤንጃሚን ነታንያሁ ዝጀመሮ ወታደራዊ ምጥቃዕቲ ካብቲ ሂትለር ዝገበሮ ዝንእስ ኣይኮነን ክብል ዝተሰምዐ ኮይኖም ቀዳማይ ሚኒስትር እስራኤል ቢንያሚን ነታንያሁ ኣብ ዝሃቦ መልሲ ብወገኖም ኣብ ልዕሊ ኩርዳውያን ምጽናት ዓልየት ዝፍጽም ንመግዛእቱ ዝቃወሙ ጋዜጠኛታት ብምእሳር ክብረ ወሰን ዓለም ዘለዎ ኤርዶጋን ብሞራል ክሰብከና ዝኽእል ናይ መወዳእታ ሰብ ክብል መሊሱሉ እስራኤል ብሰንክቲ ኣብ ወሽመት ቃዛ ዘሎ ኩነታት ዝወርዳ ዓለም ለኻዊ ነቐፌታ እናሓየለ ከም ዝመጸ ዝፍለጥ ኮይኖም ኣብ ዝሓለፈ ወርሒ ብውድብ ሕብራት ሃገራት ዝድገፍ ገምጋም 1.1 ሚልዮን ሰባት ኣዕናዊ ጥሜት ከም ዘጋጠሞምን ኣብ ወርሒ ግንቦት ኣብ ሰሜናዊ ቃዛ ጥሜት ከጋጥም ከም ዝኽእልን ገሊጹ ነይሩ እዩ።